መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ኣብዚ ኩነታት ናይዚኦም ኣሕዋትና ዘሎ ኣብ ግብፂ በብሸነኽና ንናትና ዓቕሚ ንገብር ኣለና። ሓደ ክንገብሮ ንኽእል ኣብቲኦም ፖለቲካውያን ክንፅሕፍ እዩ። ኣብገኦርድነተ ይበሃሉ ብጀርመን። ኣብቲኣ ዌብሳይት ኣብ ታሕቲ ክፅሕፈልኩም እየ። ኣብቲ ቴሌግራም ለጢፈ ኣለኹ፣ ኣብ ዋትስኣፕ ለጢፈ ኣለኹ፣ ኣብ ኩሉ ኣብቲ ናተይ ክስታይ ማለት እዩ። ኣብዚ ከማን ክሓድገልኩም እየ። በብሸነኽኩም ኣብዚ ነናትኩም ከተማ ዘለኹሞ ኮሙነ ኣብኡ ከይድኩም እቲ ኩሉ እንድሕር ሂብኩም ኣበየናይ ኣውራጃ ኣለኻ፣ ኣበየናይ ከባቢ፣ ሽዑ ባዕሉ ይነግረካ እዩ መን እዩ ኣብቲ ፓርላመንት ናይ በርሊን ዘሎ። ካብቲኣ ከተማ ካስኒ ንዓኻ ሬፕሬዘንታቲቭ ናትካ ማለት እዩ። እዚ ከዓ ኣብ ኩሉ ዓዲ ዘሎ እዩ። ዴሞክራሲ ዘለዎ ዓዲ ነናቱ ክስታይ ኣለዎ ማለት እዩ። ፓርላመንታርያ ይበሃሉ። መቸም ነዚኦም ሽዑ ዳይሬክት ኮንታክት ክትገብሮም ትኽእል ኢኻ። ሓደ ደብዳቤ ትፅሕፈሎም። ብብዙሓት እንድሕር ፅሒፍናሎም በብሸነኽና በብናትና ሓሳብ ማለት እዩ፣ ኣብቲ ፓርላመንት ከቕርብዎ ኣለዎም። ተረዲኹምኒ? ስለዚ እቲኣ ደብዳቤ ኣነ ዝሰደድኩሎም ኣብ ታሕቲ ክሓድገልኩም እየ። ኣብ ናይ ዌብሳይት ከዓ ትረኽቦ ናትካ ሬፕሬዘንታቲቭ ንዓኻ ዝዛረበልካ ማለት እዩ። ካብቲኣ ከተማኻ ኣብ ታሕቲ ክሓድገልኩም እየ። ኣብ ካልእ ሃገር ዘለኹም ከዓ ከምኡ ኣብ ዝኾነ ዌብሳይት ኣለዎ፣ ነናቱ ዓዲ ነናቱ ዌብሳይት ኣሎ። እንድሕር ዘይትፈልጦ ኮንካ ኣብ ቻት ጂፒቲ ኣቲኻ ኣበይ ኣሎ ናተይ ሬፕሬዘንታቲቭ ኣብ ፓርላመንት፣ ንኣብነት ያ ኣምስተርዳም ወይ ወትኤቨር ኣብ እዚ ዘለኻዮ ሃገር ወይ ስቶክሆልም እቲ ቀንዲ ከተማ ማለት እዩ። ኣብኡ እዩ እቲ ዓቢ ፓርላመንት፣ ርእሲ ከተማ ማለት እዩ። ኣበይ ይረኽቦ ይኽእል ኢልካ ሽዑኡ ከምኡ ጌርካ በብሸነኽካ በብናትካ ቋንቋ፣ በቲ ናይቲ ዓዲ ቋንቋ ትፅሕፈሎም ማለት እዩ። ከምኡ እንድሕር ጌርና ከዓ ዝያዳ ክንዕወት ንኽእል ማለት እዩ። ኣነ ብሸነኸይ ከዓኒ ከምዚ ዝብለኩም ዘለኹ እቲአን ደብዳቤ ብጀርመን ዝፀሓፍኩን ክልተ ኣለዋ። ለጢፈን ኣለኹ። ሓንቲ ብእንግሊዝ ብኣሞይ ለጢፈ ኣለኹ፣ ናይ ሓደ ሓውና እያ ነይራ። ሓንቲ መሓዛይ ከማን ካልእ ደብዳቤ ከማን ለጢፋ ኣላ ኣብቲ ቴሌግራም። ናታ ከማን ኣብዚ ክሓድገልኩም እየ። ሶ ክልቲኡ ካብ ኩሉ ትፍትሽዎ ኣየናይ ይሰማማዓኩም ብናትኩም ሓሳብ ከማን ክትውስኽሉ ትኽእሉ ኢኹም። መበገሲ ክኾነኩም ይኽእል እዩ ማለት እዩ። ኣብዚ ኩሉ ክሓድገልኩም እየ። ከምኡ ከዓ እዚኣ ሓፍትና ናስረት ኣብ ናይ ኤስፒዲ ዝኾነት፣ ኣብኡ ከማን ካምፔይን ኣለዋ። ኩላትና ስፖርት ክንገብራ ይሓተኩም ማለት እዩ። ብዚ ከማን ከም ሓፍትና ኣብ ፍራንክፎርት ክስታይ ክትምረፅ መታን ብሕጂ ዕለት 15 ወርሒ 3 ምርጫ ኣሎ። ንዓኣ ከማን ፅሒፈላ ኣለኹ ኣብዚ ጉዳይ ክትሕግዘና፣ በርከ እሳ ንባዕላ ከዓ ኣብ ኤስፒዲ እያ ዘላ። ከምኡ ከዓ ካልኦት ኣብ ፖለቲካ ዘለዉ ኣሕዋትና ከም በዓል ዓወድ ኣብ ካስል ዝዓበየት ወይ ካልኦት ኣለዉ ከማን ኣብ ኒርንበርግ ሓደ ሓውና ኣሎ። ዝያዳስ ኣለዉ ኤርትራውያን፣ ንዕኦም ከዓ በብሸነኽና ፅሓፉሎም ኢኹም። ክፍትን እየ ንካልኦት ኣነ ከማን ክፅሕፍ፣ ግን ንስኻትኩም ከዓኒ ኣብ ቲክቶክ ድዮም ኣብ ገለ ኣብ ኩሉ ኣለዉ ንሳቶም፣ ቅድሚ ሕጂ ርእዮም ኣለኹ። ፈትሽዎ ኢኹም፣ ክትረኽብዎም ንስኻትኩም ብኢንቦክስ ጌርኩም ክትፅሕፉሎም ፈትኑ። እዚ ኩነታት ንዕኦም ከዓ ንገርዎም። ከምኡ ከዓ እዚኦም ኣብዚ ዝዓበኹም ኣብ ደገ ዝዓበኹም ከማን ክትሳተፉ ኣለኩም። በርከ ንስኻትኩም ኢኹም እቲ ቋንቋ ብዝያዳ ትኽእልዎ። በብሸነኽኩም ከማን ደብዳቤ እንተትፅሕፉ ፅቡቕ ነይሩ። በርከ ኣብቲ ሕብረተሰብና ከዓ እዚኣ ዝሓተኩም ዘለኹ ንገሌኹም ክትከብደኩም ትኽእል እያ። እንታይ እየ ክገብር ዘለኒ? ገለ ድማ ወረቐት ኣለካ ድዩ የብልካን ድዩ ከሰክፈካ የብሉን። ብዘየገድስ ክትፅሕፈሎም ትኽእል ኢኻ። በርከ መሰልካ እዩ፣ ኣብዚ ዓዲ ካብ ዝተቐመጥካ መሰልካ እዩ። ብዘየገድስ ኣየናይ ወረቐት ኣለካ። እቲ ጉዳይ ከዓ ናይ ሁማኒቲ እዩ። ኣነ ወረቐት የብለይን እሞ ኣብ ኮሚታት ኢደይ ኣይእቱን እየ ገለ ከዓ ኣይትበሉ ማለት እየ። ካልእ ከዓ ዝተባሃል ኩሉ ክንጥንቀቕ ዘለና ኣሕዋተይ፣ ገሊኹም ከምዚ ክብድ ዝበለ ኮመንት ሓድጉ ኣንጻር እቲኦም ግብፃውያን፣ ኣብ ከምኡ ከዓ ንቆጠብ ክብለኩም ይደሊ። በርከ ኣሕዋትና ኣብ ኢዶም እዮም ዘለዉ። ንኣነ ናትካ ኮመንት ከንብቦ እንድሕር ክኢለ ካልኦት ምናልባት ከዓ ኣብቲ ሶሻል ሜድያ ግብፃውያን ይርእይዎ። ብጠቕላላ ካብ ከምኡታት ኣብ ዝኾነ ኩነታት ንቆጠብ። ብዛዕባ ጀርመናውያን ክፉእ ምፅሓፍ ድዩ፣ ብዝኾነ ክስታይ ክንጥንቀቕ ኣለና። ኣብዚ ናተይ ከማን ኣብ ገሊኡ ኣርእስትታት እዚኦም ከምዚኦም፣ እዚኦም ከምዚኦም፣ በጃኹም ከምኡ ኣይንግበር። ፐርከ፣ ብሕጂ ከማን ብኤኣይ ድዮም ብገለ ኤግዛክትሊ ክፈልጡ ይኽእሉ እዮም መን እዩ እንታይ ዝገብር ዘሎ። ድማ ከዓ ጽልኢኻ ትፈጥር እምበር መፍትሒ ኣይኮነን። መሊሱ ከዓ ዝገደደ ከይመጽእ። ስለዚ ኣብዘይ ሃገርና ካብ ዘለና ኩሉ ግዜ እቲ ኩነታት፣ ብዛዕባ እቲ ኩነታት ክንዛረብ ኣለና እምበር ጽልኢ ክንዘርእ የብልናን። ዝገብርዎ ዘለዉ ገበን እንድዩ። ኦፍ ኮርስ ሕርቕርቆት ክህልወና ይኽእል እዩ፣ ግን መፍትሒ ኣይኮነን። ጸሪፍናዮም ወይ ብምሉእ እቲ ሃገር፣ ብምሉእ እቲኦም ደቂ ዓዲ እንድሕር ጸሪፍካዮም ዝገደደ ጥራይ ከምጻልና ዝኽእል። እዚ ከዓ ኣብ ኩሉ ኩነታት እዩ። ስለዚ፣ ብጠቕላላ ኣብ ከምኡታት ናይ ዝኾነ ሃገር ድዩ ወይ ዓሌት ወይ ዝኾነ፣ ወይ ሃይማኖት ጭራሽ ጠጠው ክነብሎ ኣለና። ዝገደደ ጥራይ ከምጻልና ዝኽእል። እዚኣ ከዓ ክብለኩም ደሊ ኣብ እግሪ መገደይ። And፣ ከምኡ ከዓ ኩላትና ከምዚ ጌርና ንረብሽ ኢልካ ከማን ከምዚ ኣፔል ክትገብር የብልካን። እቲ ንገብሮ ብጠቕላላ ናይ ሕጋዊ ጉዳይ ክኸውን ኣለዎ። ንሕና ንመሰልና ኢና ኢልና ምሽ ንሓትት ዘለና፣ በቲ ሕጊ ከዓ ክንከይድ ክንፍትና ኣለና። በርከ ኣብ ገሊኡ ከዓ ከምዚ ክንርብሾም ኣለና ገለ ዘይኮነስ፣ እዚ ናብ ፓርላመንት ምፅሓፍ ሕጂ ወላ ሓደ ብስነ ስርዓት ንሓቶም ኣለና። ተረዲኹምኒ? ኣብ ገለ ኸይድካ እንድሕር ረብሽካ፣ ዕግርግር ጌርካ ወይ፣ ድማ ከምዚ ጌርና ንረብሾም ብቴሌፎን ገለ እንድሕር ኢልካ፣ እዚ ግን ንባዕሉ ንዓኻ፣ ኣብ ሕቶ ምልክት ክእትወካ ክእል እዩ፣ ብዓይኒ ሕጊ ማለት እዩ። በርከ እስኻ ነቲ ሰብ፣ ክስታይ ትባራብሮ ኣለካ ንረበሻ፣ ብቴሌፎን ድዩ ብገለ ድዩ፣ ኣብ ከምኡ ከዓ ክንጥንቀቕ ኣለና። እዚኣ ዝብላ ወዛ እዚኣ ዝሓሰብክዋ ኸ ቅንዕቲ ድያ ክንብል ኣለና። ተረዲኹምኒ? ዝኾነ ክንገብሮ ከለና ካብቲ ሕጊ ወፃኢ ክኸውን የብሉን። ጽባሕ ንኮ ንዓና ደብዳቤ ከይመጻና ወይ ድማ እቲ ጉዳይ ከዓ ከይነግድደሎም ነቲኦም የሕዋትና፣ ኣካይዳና ከዓ ክንእርም ኣለና ባህሊት እየ። ኣብ ቃልሲ ኸማን ወይ ኣብ ዝኾነ ማለት እዩ። ዝኾነ ሓሳብ ወይ ገለ እንድሕር ኣለኩም ንዓኹም ከዓ ኣብዚ እንተትጽሕፉለይ ደስ ምስ በለኒ። And ኣብቲ ቴሌግራም ግሩፕ ክሳብ ሕጂ 500 ገለን ሰባት ኣለና፣ ግን ዝያዳ ክንህሉ ጽቡቕ ምስ ኮነ ነናትና ሸነኽ ከዓ ገለ ኣክቲቪቲ እንተጌርና ጽቡቕ ነይሩ። ካብ ኩሉ ከዓ ኣብ ደገ ዝዓበዩ ወይ እቲ ቋንቋታት ብዝያዳ ዝኽእልዎ ንዕኦም ከዓ እዚ መልእኽትታት ስደዱሎም ኢኹም፣ መታን ኣብኡ ከዓ ክሳተፉ። በርከ ከምዚ ዝብለኩም ዘለኹ፣ እዚ ዝብለኩም ዘለኹ ከማን ንገሊኦም ክኸብዶም ይኽእል እዩ። ከመይ ገይረ እየ ክረኽቦ፣ ኣበየ ዝረኽቦ? ክፍትን እንደ ኩሉ ክሓድገልኩም፣ ብኤኣይ፣ ጉግል ኤኣይ ከማን ናትካ ሓሳብ ክትሓትት ትኽእል ኢኻ። ልክዕ ከምቲ ናተይ ደብዳቤ ክኸውን የብሉን። ብትግርኛ ጽሒፍካዮ ሽዑኡ ናብቲ ፓርላመንት በጃኹም ተዛረቡልና፣ ኣሕዋትና ኣብ ሽግር ኣሎ፣ ኣብ መከራ ኣሎ ኢልካ፣ ብናትካ፣ ክስታይ ክትቅይሮ ትኽእል ኢኻ። ናብቲ ፓርላመንት መፅሓፍ ግን ብጣዕሚ፣ ብጣዕሚ ኣገዳሲ እዩ። ብዘየገድስ ኣበይ ናይ ሃገር ከም ዘለና ኣብ ኩሉ ሃገር እንድሕር ከምኡ ጌርና ዓቢ፣ ተስፋ ኣለኒ ዝኾነ ክነንቀሳቕስ። ኣብ ቀዳም ከዓ ኣብ ላንደን ዓዲ እንግሊዝ፣ ዴሞንስትሬሽን ኣሎ። እቲኦም ካብ ላንደን ዝሰምዑኒ ኣብኡ እንትትሳተፉ ከዓ ጽቡቕ። ግን በጃኹም ብሰላም ኣብኡ ኸማን ፕሊዝ ብሰላም። እቲ ኣርእስትታት ከዓ ክንሐዋውሶ የብልናን። ሕጂ ናይዚኦም የሕዋትና ብሁማኒታሪያን፣ ኣካይዳ ክተሓዙ ማለት እዩ። ናቶም መሰል ክሕለው በቃ እዚኣ ኣርእስቲ ጥራይ ክንጥንቀቕ ኣለና። ካልእ ኣርእስትታት ከዓ ምስኡ ክንሓውሶ የብልናን ባህሊት እየ ኣነ። በርከ እቲ ጉዳይ ናይዚኦም ኣሕዋትና ብሰላም ከም ሬፊጂስ ያ ክተሓዙ ኣብ ዘይ ሃገሮም ኣብ ዘይ ዓዶም እዩ። እሱ ከዓኒ እቲ ፎኩስ ክኸውን ኣለዎ። እንድሕር ካልእ ወሲኽናሉ ካብቲ ጉዳይ ንወፅእ ኣለና ማለት እዩ። ተረዲእኹምኒ? ኩሉ ግዜ ሓደ ነገር ክትደሊ ከለኻ ናብ ዝኾነ ናይ ፖለቲካ ድዩ ገለ ከዓ ኣብ ሓደ መልእኽቲ ክትገብር ኣለካ። ምስ ካልእ ክንሕውሶ የብልናን። በርከ ምስ ካልእ ክትሕውሶ ከለኻ እቲ ቀንዲ መልእኽትኻ ናይቲ ቀዳማይ ኣርእስቲ፣ ይብልል ኣሎ ማለት እዩ ብሓፂሩ። ከምኡ ክበሃል ይከኣል ድዩ ብትግርኛ? ተስፋ ይገብር ክትርድኡኒ። I hope ኩላትኩም ክትሳተፉ በብዓቕምኹም፣ ኣብዚ ጉዳይ እዚ ኣገዳሲ እዩ። ኣብ ክሉ እዚኣ ቪድዮ ከማን ክሰቕላ እየ፣ ሼር ከኣበልዋ ናብ ኩሉ ክትበፅሕ መታን። Thank you። ሰሰናይቱም ነርኩም። ባይ።